كمي كنت هلو آياتاتي رستتاتكم نيرن قراوتي قرين كابلكو كم زدوخو فسسن كابلكو بدوي كلهو أكا أير أيو خم تشعو بعل لب لبو بعل برع برعو بعل حق حقو بعل رتع رتعو أب عيني كأتو عين حيا خسني أب لب خأتو لبنا خاس عزمي كم زات مالي كأجل لبلني فتاون قرابن عناني دور عين سماعن أسنبدو حمد بيت بعتنا سنيدو كي أخلو سيلكم حزاتي أرما برعن طبابنا ياتاتي سند برعخوني كبحي زخرتاتي صحفت كلنا حدا قد نيرو كنفتر كلنا كابتم سترفو ترفح بتن كابتم زيلو ترفك أنزل موتن وخبت فوقفو عجاي تقبله كابت حفنتكم كنت أرو قسيمه مس زخرتات حويسة قزامه شلاتات ما يسوا إنه نبرو عدراشا بالدولات ما انت عيرو نابرا بسيقول اسكي حلولوني كابت زورن تحشي كم نراخب تسبحو خونني ندي زلخوه كم جنة كحسبه نبداليه مسجانا كهبه عدمه كقرب اللي كله يتكسل لي مو عيرو دحرقو زحسبه يفلطن نأتي زلخو مو كندقو وسيخه هيوتكم كسألوه فتن دهاي مو مهابكم دهاي عدي بزيكا زحرر لبي زقسل خبدي استبتنا صدرا زبادة مرستي قبر مانتان صانتان كالق زلو يلن مردق كآدها يكونن مبركة عبقهنم كلهم زينا زموتن تهبكهم عبد الهامت كلهم صحي عريبان تبلكهم هاي مو إنعهم عبزمعي زيب بالقدا قدي نتبعات كقتل زفتن برعدي أبو خينا أنا مسبوطتي تنفاس كنساسي إنا برناتتي علينا نبيل صلائنا يهلبو إزليتنا سيوك قحدتو بلو سيقولنا مدري ممكن يريدو يغني لنا قطاميتن دراسيتن غازيطኛን ተጣባቂ ሰብኣዊ መሰላትን ይርጋለም ፍስሓ ይርጋለም ንኣስታ 6 ዓመታት ኩሉ መዘተም ንስቃይ ኣብያተ ማእሰርቲ ኤርትራ ቀሚሳ ካብ ቡሱል ጥረ ዝወፀት እያ ንኡስራትን ኣብያተ ማእሰርትን ብዝለዓለ ጥበብን ሓቅን ብምግላጽ መወዳድርቲ ዘይተረኽባ ጠበቃዊ ጻዕት እያ خبرات سمعتنا لو مع 18 مسكرم 2021 ስለ ዝኾነ ልክዕ ቅድሚ 10 ዓመት ኣብ ዝዓለት ኣብ ኤርትራ ቁልዓ ሓሳብካ ምግላጽ ዝተደጎለሉ ኤርትራዊ ቅድሚ ሕጊ ማዕረው ምዃኑ ዝተሓድገሉ ሰብኣዊ መሰል ኤርትራውያን ብቁልዕ ዝተጋሰሉ ዕለት እዩ ኣብ ዝዓለት ብጾቶኦም ደረጃኦም ዕድሚኦም ሃይማኖቶም ፖለቲካዊ እምነቶም ብሄሮም ካብ ቢትወደ ጀሚርካ ክሳብ ሚኒስተር ብርሃነ ኣብርሄ ጥራይ ኣዝዮም ብዙሓት ንኹሉ ዝውክሉ ኤርትራ ዝመስሉ ኤርትራ ዝፈጠሩ ኣብ ኤርትራ ሓታት ዘይብሎም ተሰዊሮምና ኣለዉ 10 ዓመታት ዕድመ ጎበዝን ጎርዞን بعين صدرا ولادن ولودن زمدن مغربن عركن متعبيتن مقادلتن ممخرتن بعبي إخاء بعدن هاجرن ترينايو عمقوتن قلاتن بأها زي قل مسفر عربوي عمت متصب زعلت بزحي لناينا أقدي مخابس تبهلي قال خنتكسينا قازيت إنيان دراسن إيو بأمنت بزهاوتن تانخن جمرينا سناي مكتال زي دمت راديو إيراناي أتو إيوب بريزيدنت إسياس زمرحو أب إرترا زلو سرعات نخلي أسير وزلهم تقدم أزدقسكومو تانسخاخت ملسل إزديلاغن سلمن تايو نو بوليتيك كينياتاتن غازيت إنياتاتن أسيروهم تاش لزغوني ماسيرو كاسر سلزخلي أسيروهم تقداميتي كلهم زم مرحت المنجستات سي كأسرو تزخولو مقوروني رغم جن زغيدهم
ዝغيዶም ነገር ኣሎ قوام ዝበሃል ወይ ስርዓት ግን ኢሳያስ ኣሲሩ ክንብል ከለናስ ናይ ብሓቂ ዲሱ ኣሲሩ ሱዲ ኣሲሩናስ ወይ ሱዲ ኣሲሮም ነዞም ሰባዚያቶም ወይሲ ገለ ዘጽንዖ ነገር ኣሎ ኣብ ሕብረተሰብ ነቲ ሕብረተሰብ ጽቡቕ ጌሩ ዝፈልጥ ጽቡቕ ጌሩ ዝፈለጦ ይዝመስል ኢሳያስ ግድን ይኻ ክፈልጦ ኣብቲ ማእኸል ሕብረተሰብ ኮይኑ ይዓብዩ ድሓር ነቲ ደረጃዊ ዓይነት ሕብረተሰብ እዩ ዘሎና እቲ ላዕለዋይ ድላይ ግብር ትሕቲኡ ዘሎ እንዳተኸባበርካ ምኻድ ዝበሃል ስታይ ኣሎ ኣመሓድራ ኣሎና እጂ ምስኡ ንሱኻ ከም ካልት ሊደር ዝብሎ ከምዞም ጥሩፋት ሃይማኖታውያን ወይ ካልኦት ዝመስሉ መራሕቲ ዝኾንዎ እንዳኾነ ክመፅእ ጀሚሩ ሕጂ ኣብ መጀመርታ ኣስረና ጀሚሩ ኢሳያስ ኣፈወርቂ ተኸላኸላይ ታንኪ ዝበሃል ከም ዝውራኽ ግበር ከሎ ኢሳያስ ከምዚ ገይሩ ዝበሃል ወረ ገይሩ ነቲ እምሮና ኣሲርዎ ነይሩ ኣብቲ ተመላኽ ምዃን ክነምልኾ ጀሚርና ሕጂ እቶም ፖለቲከኛታት ዋላ እቶም ኩሉ እቲ ሕብረተሰብ እዚ ኢሳያስ ዝበሃል ፍሉይ ፍጥረት ዘየለ ባዕሉ ኢሳያስ እውን ዳሕራይ ተላለዮ ፍጥረት ብፅረት ከሎሲ ሰርሑ ነይሮም ኣብኡ ዳሓር ምስ ገበለቲ እቲ ሰብቲ ክትሕዞ ፀገም ክኸውን ማለት እዩ ኢሳያስ ዝፈልጦ ዳርጋ የለን እሱ ነፍሱ ዝፈልጣውን ኣይመስለንን ካልት ሊደርስ ግን እንታይ ዓይነት ባህርያት ኣለዎም እንድሕር ኢልካ ምዝ ናይ ኢሳያስ ዝማተሰብ ነገራት ትረክብ ተለዋወጥ ባህሪ ሓንሳብ ሕጎሱ ሓንሳብ ሓጥቁ በቲ ናቶም ሕርቃናን ሓጎስን ብኡ ከም ትምላኽ ገብሩኻ ሓደ መዓልቲ ሰናው ጽቡቕ ይቐርቡኻ ካል መዓልቲ ቁሪ ኢልካ ብዘይ ትፈልጦ ምክንያት ባህርያቶም ለዋወጥ እሞ ንዓቶም ትሕልዎም ማለት እዩ ሕጂ ኢሳያስ ከምኡ ክጅምር ከሎ ካብ ሜዳ እሱ ምስ በሉ ይረአ ነይሩ እዚ ነገር እዚ ኣነቲ ናይ ጋዜጣ ሓዳስ ኤርትራ ሰርሕ ነይረ ካብ ወፃ ክመፅእ ከሎ ገፁ ጥምትዎ ብፅቡቅ ዲመፅኡ ዋላ ሕማቕ እዩ ዘሎ እናበሉ ወይ ሕጂ ዳ ሰብኣይ ዳ ሓሪቑ እንዲ ሰብኣይ ከምዚ ኮይኑ ብዛዕባኡ ኮይኑ ድሓር ብዛዕባኡ ኮይኑ እሱ ተመላኻይ ኮይና ትጥዕሞ ቦታ ከዓ እሳ ኮይና ሕጂ ምስኡ ዝፃረር ዘበለ ክጠፍእ ኣለዎ ማለት ክእል ኣለዎ ሕጂ ፖለቲከኛታት ጥራይ እውን ኣይኮነን ኣሲሩ ካልእ ሃይማኖት ዱልዱል መሪሕነት ዘለዎም ሃይማኖት እዞም ካሪዝማቲክ ሙቭመንት ፔንቴኮስታልስ ካብኡውን ውፅእ ዝብሉ ናይ ኦርቶዶክስ እውን ኣሲሩ ናይ ካልኦት ሕጂ ሒር ዝበሉ ዋላ ናይ ኣስላማዊ ምንቅስቃስ ኢሉ ዘምስሎም ክሳይ ፅልዋ ዘለዎም ኣብቲ ሕብረተሰብ ክኣስር ግድን እዩ ምክንያቱ ናቱ ምስሊ ዝኣልዩ እዮም ሕጂ ንሱ ከዓ ኣይኮነን ባዕሉ ዝኣስሮ ንኩሉ ከምዚ ዳል ኣይኮነን ሰንሰለታዊ ከምቲ ደረጃታት ዘለዎ ሕብረተሰብ ከም ዘሎና ስለ ዝፈልጥ ኢሳያስ ሓጎሰ ቁርቁስ ድሓር ተጀሚሩ ማለት ከም ንዝክሮ እቲ 2001 እቶም ነቲ ፕሬዚደንት ዝተቃወምዎ መሳርሕቱ ዝነበሩ ስኻ ትደልዮ ብዙሕ ተመክሮ ዘይብሎም ሓድሽ ደም ብዝብል ሓድሽ ሓይሊ ገለልካ ሓደ ግሩፕ ፈጢርካ ንዓና ገሊልካና ዓይነት እዩ ስታይ ኣኼባ ገበር ገለ ምስተባህለ ንሱ ባዕሉ እውን ክኣስር የድልዮም ንዑ ክሕጉሱ ዝደልዩ የማነታትን ካልኦትን ተላዒሎም ዘይናኣስሮም ዝብል ክስታዮም ኣምፅኦም በቃ ክኣስሩን ድሓርቲ ጋዜጣ ገለ ከዓ ኣብኡ ከሎ ፕረስ ዝበሃል ተተዓጠ ስታይ ኣሎ ኣሰርና ስታይ ኣሎ ኢሎም ካብቶም ካልኦት መሳርሕቱ ከም ዝኣሰርዎም እዩ ዝርዳእካ እምበር ከምቲ ባህርያቱ ሲ ትጋጊለዎም ገለ ጥራይ እንዳበለዎን ኣይምፀንሐን ድሓር ይኽእል ድዩ ኣይክእልን እውን ኣፅንዖ ነይሩ ብንጥፈት ታሽሙ ዝገብሩሎምስ ብዙሕ እዩ ዝእሰር ዘሎ ብኤርትራ እንታይ ዝገብሮም ተረፍ ከኣናዓቶም ህቦም ንሱ ዝገብሮስ ክሳይ ዘይብሉ ቀይዲ ዘይብሉ ኣመሓድራ ከም ብዙሓት ዲክታተርስ ቀይዲ ዘይብሉ ኣመሓድራ ምስረት ድሓር ብተኣማንነት መን እዩ ዝያዳ እሙን ንዑ ዝኾነ ካብኡ ግንዖ ወሃቦ ሽዑ ኣብቲ ሕብረተሰብካ ኣብቲ ዜጋ ከም ድላዮ ክፍፅም ይኽእል ኣብ ክንዲ ፍትሒ ፍታሕ ጥራይ ይወሃብ ኢሳያስ ተዛረቦ ካብ ቀደም ባህል ነይሩ ስንኩላን ምስ ኢሳያስ ተዘይኮይኑ ምስ ካልኦት ኣይንዛረብን ኢና ኢሎም ሕጂ እታ ዝኣሰረናስ መጀመርያ እዩ ኣብቲ ምስሉ ምስ ተኣሰርና ድሓር ከም ድላይ ነቲ ገመት ክተዋውዮ ክኢሉ ማለት እምበር ኢሳያስ ነዚ ኩሉ ክኣስር ብቕዓቱ ናይ መሃለዎን ዋላ ብክስታይ ዋላ ሓደ ናይ ማፍያ መራሒ ተልካዮን እኮ በይኑ ክገብሮ ይክእል
ግን ታስታይ ዘጽናዕ ታሰንሰለት አጽኒዑ ኣሎ هنا سب خوف أقوله تي نعيك في إني ناي الكاخسع حدا سب سر كلوسي أنا ونسر له خماين دينيرو أبكن تقوله تقولوا ما نتي خاب كدمون قوم جميرهم قال غير خووني الكامبر مغنيات تقرب له هو مغنياته تي خستايف تفتيرو ثاني خمسي هذا حلنا هات قسم قال غير يزخون مبر تي أبسولت تقصم كان عنا زولوسي أبت مراحي كالت عندي خوينو ثم نعوزم الحقوق دارجة فتفت قبليام قليام سي حنجرام خدو تقرخ سالمو جلز دليام ثم زفتوه اللون ديم بخستايونا يكون تمزي زجوران زي جوران يام زسكمو تمزي نسو ولا حنتي سرحنا أنا يسلطكم قبل كلنا إرترا تأمر تسريحي جلزولو أتي ما سرتني أمرهم سأتو ولا نتجوبي كمز مالتي داوليام ترجمة حجي إذاس رايون زي كون أبكال ريخايو سلامتك كميجي ريحادث بسبب كندز عشنا الزخيد الحريلكا أبطم نايكالو تعذيب كاسي تماساسال نترح واللي هذا زناي عدنا بوليتيكا ونايكونان أملخو يزولو أملخو نايسياس نخال أملخو أيتصورني على حسب أتصورك زول قمتارلن زي دمت راديو إيراناي كبرى سمعت راديو إيرانا حجي كاب حبرة منقصات أمريكا دنفر كولورادو مسايا مسمار تليفون دلو نحق طبقة أخليل هابتزين هايليو نا أخليل هابتزين ونحنت حتى أريبولو دلو مجمريا طبقة أخليل يغني اللي كبرتي هذا اللي مو كم تاز تأسكلكا الصهاون حنت حتى خاخت ملس آمنتي كريستنا وي بلمدي انت قسطا تباهيلو مسلوطو وي انت انولم سلمتايو اسيرو منغست إرترا بحكي اتي مغنيات بعلو منغست تحتيتو انت زملسو صبو مخونه نيرو مغنيات كسحلو معنت ايتوهبن كابزي حابو نمنتاي غيرومو إلنا كنغمت راحينا نخير بتي زمسلني زباو غنبار كاب فطاطرو بخلته مغديو كخيت صنيحن حزبي كقواصاصور لو كقواصاصور تخينو اقاوما سلطانو كاب لعلي كاب حلفي ناب تحتي انداورد اي زخيد كلاي كانت حزب خا خجاجلو لو حدا قصصري كلاي كان مكفالن مجوجالني كم زغيريو مثلاث عامت ابز حلفه ابقال سغيدين دحريخ ادحرنا صنت زلو كال توسخ اسرانغلن عامتن بخومي كيدو ازي انت قسطه تباهيلو زفلت حبرتسب كبغس كله غيزه مصحف قدوس امين زنقل سلازي نز حبرتسب ازي كتمقابلو اشغاري مخنياتو مننتو كابتي مصحف قدوس يرخبو سلازي مننتو زللي حبرتسب باوراجا ببيهر بعدي كتفلاليو كبيدي ببيهر كتفلاليو كبيدي قال اي كمز عين مصحف قدوس فلت حبرتسب كتقواصاصورو ايتخلني خا نحكي سلازي فلته دحريو بمسته ببلشونا بخل عينت قطفطفن بغبون بخمس غير كون كتتهللو زكال ايكونن سالسايكا اتمم حدارون تليز بلاي كل غزي كم تزبولكو خي كرتي اقاوما وسانت الله باور ستراكشر نايزي انت قسطه تبايلو زفلت منقصقاس زياده ديمقراسياو زمسل امتات الله حزبي بعلو مرحتو زمرز شماغلتات بحالو توم شماغلتاتن مرحتو كوينوم كا غواسا محبر يمزوزو سلازي اتغواسا محبر زلوو اغلغلوت كل غزي نتي حزبي مصحف قدس اممهارن ام عطاقن زلحبي سلازي حزب انت يالو زياده بتزامادي ديمقراسياو زمسل اقاوم الله كالاي نايم حساب ناصنت الله مصحف قدس بعلي زانبب مصحف قدس ابغزو خنبب يفقدلو سلازي كل غزي نتي نايم حساب ناصنت الله سالساي هاجرنا بسماياتي لي يحسب سلازي هاجرنا بسماياتيا ابز مدرخه حزب لنا هاجر علينا اذن كل غزياون حلافني سلازي كمز زبل حبرتسب كجزء كتقواصاصورو مقاقيل كون نتي سخاتري لي علامه خطوعلو كبيدي انا خابزت علي مسلني منغست إرترا نزي حبرتسب زي نزي ببيهر كن غوجاجو لي نخيل عديق غوجاجو لي نخيل بقصلاني حبرتسب وي دما دتمهارن دي تمهارن يلنا وي بخمتن يلنا خن فلالي اين خل نزخن قواصاصورين خلنينا اقاوم وي دما نتو مرحتهم افرارينا خين قواصاصورن كا توم حزبي توم امنت توم سوميم زياده زحايلو خاب مغنياتو سلطانات ابيد تي مراتي تهزب سلازونه كابز سل علي مسلني حجي انت بزح مسكدت قصرخا شنقو خينوا ህዝባውን ባርካ ሓንቲ መገድ ይፈልጥ ምድቋስ ምእሳር ካብ ዝወፃ ካልእ ፈልጥ ይብሉ ስለዚ በቃ ንእሰሮም ነዚ ቤተክርስትያን ንዕፀዎ ነዚኦም ከዓ ንእሰሮም ነሳቅዮም ክብሉ ጀሚሮም እቲ ዝገርመክ ግን ሓረጉ
انت اسركايوم زوم سبات زيوم وانجيل غنا يسرني يقولخا انت سقاخايوم انت قدقدكايوم كا وا دغنا اكو تبسبس سغانا اكو تبسبس وشطنا غنا ابصبح يزحدس يبلو وي منفسنا ابصبح يزحدس يبلوخا سالساي نزيوم كا انت كنقتلكم هنا كنقر انت بالكم ناوق خنتوكم هنا تبلكم نحنا دامو هاجرنا بسمايات يا زلالمو هيوت كاقول لنا سلازي زبلص هيوتي يبلوخا نز خمس سب كم يغركا تاسرو نز خمس سب كم يغركا تفرارو منو كتغبرو يتخلني خا سلازي تي كم مسلنا نعي تي علامهم كنبرك زخل سب سلا زرخبوا البوتا زي كونه كوقطاطرو زي كل سلازخونه نزيهم نام ماسرتنا مقيادم كيدم ግን እቲ ዓላማ ከዓ ኣይስለጠን ሕጂ ምንጭታትና ከም ዝሕብሩና በስመራ ቁፅሪ ናይዞም ሰዓብቲ እምነት እዚ ካብቲ ዝነበረ ብተዓጻጸፈ ደረጃ በዚሑ እዩ ዘሎ ሕጂ እቲ ብምሉእ ፈሺሉ ክበሃል ከሎ እስከ ጽሙቕ ኣቢልካ እቲ ኣብ ልዕሊ እቶም ኣመንቲ ጴንጤቆስጤ ዝወረደ ግፍዒ ፋሕ ድበለ ሓበሬታ ኣሎ እንድዩ ቁሩብ ጥቕልል ድበለ ክትበኒ እንተኽኢልካ እቲ ግፍዒ ክንዮ እዞም መራሕቲ እዩ ዝኸይድ ሓረጉ በኣሽሓት ዝቁፀሩ መንእስያት ብምክንያት እምነቶም መጽሓፍ ቅዱስ ኣንቢብኩም ተባሂሎም ተኣኪብኩም ተረኺብኩም ተባሂሎም ብሓይሊ እንተዘይ ሰዓሰዓኩም ከምዚ ተዘይገበርኩም ተባሂሎም ብተኣስሩ ቁፅሪ ዘይብሎም መንእስያት ኣብ በዓል ደሴታት ናኹራ ከይተረፈ እዮም ተዳዊኖም ዘለዉ እዚኦም ግን ከም ንምልክት ክኾነና ግን ነዞም መራሕቲ ኣነ ብውልቂ ዳርጋ ንኩሎም ንፈልጦም ኤርትራሲ ተወፂዓ እያ ብምክንያት ዝማእሰርቲ ናይዞም ሰባት እዚኦም ዝኾነት ሃገር ክትጥዕ እንተኮይና ፋሚሊ ክትፅብቕ ኣለዎ ቤተሰብ ክትጥዕ ኣለዎ እቲ ቤተሰብ ክትጥዕ ከዓ እቲ ሞራል መሰረት ናይ ሕብረተሰብ ክትጥዕ ኣለዎ እዚኦም ሰባት እዚኦም ከም ውልቀ ዜጋታት እኳ እዚኦም ጠቐምቲ እዮም ነይሮም ዶክተር ክፍሉ ኣብ ኣሜሪካ ካብ ኢሊኖይ ኢንስቲትዩት ኦፍ ቴክኖሎጂ ብፒኤችዲ ተመረቐ ናይ ዩኒቨርሲቲ ናይ ቁፅሪ መምህር ነይሩ ከም ዜጋ እኳ ኣብቲ ሃገርሲ ሓደ ፕሮፌሰር ናይ ሓደ ዩኒቨርሲቲ ዶክተር ፍጹም ገብረ ንጉስ ፍጹም ሜዲካል ዶክተር ኣብ ዓዲ እንግሊዝ ከዓ ብሳይኪያትሪ ተማሂሩ እቲ እንኮ ኣብ ኤርትራ ዘለና ናይ ስነ ኣእምሮ ክኢላይ ዶክተር ተኽላብ ከምኡ ኣብ ኢትዮጵያ ሜዲካል ሳይንስ ተማሂሩ ናይ ሕክምና ዶክተር እዩ ሜዲካል ዶክተር ከም ውልቀ ሰባት እዚኦም ሲ ኣሰትዮም ናይቲ ሕብረተሰብ ፓስተር ኪዳነ ወልዱ ናይ ባዮሎጂ ናይ ሃይ ስኩል መምህር ነይሩ ብባዮሎጂ ቢኤስሲ ዲግሪ ኣለዎ ሃይለናይዝግ እውን ኣሎ ሃይለናይዝግ ፍሉጥ ኣካውንታንት እዩ ኣብ ብዙሓት ኤንጂኦስ ኣብ ናይ ኤርትራ ኤምባሲ ኣብ ኢትዮጵያ ከይተረፈ ከም ኣካውንታንት ዝሰርሐ እዩ ኣዝዮም ኣድማዕቲ ሰባት እዮም ከም ውልቀ ሰባት እኳ እንተሪኢኽዮም እቲ ኣብ ልዕሊ ቤተሰቦም ዝበፅሐ ሃስያ ከዓ ክግለጽ ኣይክእልን ዶክተር ፍጹም ኣብ ቤት ማእሰርቲ ከሎ በዓልቲ ቤቱ ካብ ዝዓለም ብሞት ሓሊፋ ንበዓልቲ ቤቱ ክርኢ ኣይከኣለን ኣብ ቀብራ ክሳተፍ ኣይከኣለን እቲ ኣብ ደቆም ወሪዱ ዘሎ ማሰይቲ እቶም ናእሽቱ ዝሓደግዎም ደቆም ዶክተር ፓስተር ኪዳነ ወልዱ እታ ንእሽቶ ዝሓደጋጓሉ ሕጂ ሜዲካል ዶክተር ኮይና ተመሪቓ እቶም ዝነውሐ ክንደይ ዓመት ተኣሲሮም ኣለዉ በዓል ዶክተር ፍጹም ካብ 2004 ሒዙ ክሳብ ሕጂ ካብዞም ዝጠቐስካለይ ንዶክተር ፍጹም ኣዛሪበ ነይረ ኣብ ጋዜጣ ሓዳስ ኤርትራ እንኮ ዶክተር ሓንቲ ሆስፒታል ትብል ኣርእስቲ እሱ ጥራዩ ሓደ ዶክተር ነይሩ ሓንቲ ሆስፒታል ናይ ቅድስቲ ማርያም እያ ነይራ ከዓ ናይ ሳይኪያትሪስት ኣገልግሎት ትህብ ህዝቢ ኤርትራ እቲ ቀንዲ ሕቶ እዚኦም ዝተኣስሩሎም ይፈትሑልና ኣይኮነን ሕቶ ህዝቢ ኤርትራ ቅዋም ኣይተተግበረን እሞ ቅዋም ይተግበረልና እውን ኣይኮነን ሕቶ ህዝቢ ኤርትራ ሕጊ ኣልቦ ስርዓት ሰፊኑ ስለ ዘሎ ሕጊ ክነግስ እዩ እቲ ጠለብና ነዚ ዓንቂ ኮይኑ ዘሎ ከዓ ስርዓት ኢሳያስ ኣፈወርቂ ስለ ዝኾነ ነፍሲ ወከፍ ነዚ መልእኽቲ ዝሰምዕ ኣብ ምእላይ እዚ ስርዓት እዚ ኣተኪሩ ኣድሂቡን ክሰርሕ በዚ ጋጣሚ እዚ ይላቦ ኣብ ሃገርና ከዓ ፍትሕን ሕግን ክነግስ ምእንቲ ክቡራ ሰማዕቲ ሬድዮ ኤረና ሕጂ ከዓ ካብ ካሊፎርኒያ ሕብራት መንግስታት ኣሜሪካ ምሳይ ኣብ መስመር ቴሌፎን ዘሎ ኣቶ ሳልሕ ቃዲ ጀዋሃር ካብ ካሊፎርኒያ ሕብራት መንግስታት ኣሜሪካ እዩ ስውን ሓንቲ ሕቶ ይኽምልሰለይ ኣቶ ሳልሕ ያቀኒለይ ክብረት ይሃበለይ ስለምንታይ መንግስቲ ኤርትራ ኣስላም ኣሲሩ እዚኣ ስፔሲፊክ ክትምልሰለይ የደሊ እንታይ ንስበክ ጎጃጅልካ ግዛእ ዝብል ስርዓት ስለ ዘሎ ጎጃጅልካ ፈላሊካ ክትኣስርን ክትሰናብድን ከለካ በብሓደ ኢኻ ትርከበሉ ምክንያቱ ሕብረተሰብ ሓደ ይኮነን ብባህርያቱን ብጠባያቱን ይፈላለዩ እዩ ስለዚ ንሓደ ኣካል ትረክብ ድሕራይ ተኻልኣይ ፍርቁት ተኻልኣይ ሳልሳይ ርዑ ከምኡ እንዳበልካ ቆራሪፅካ ኩሉ ክትጥዕሞ ከለካ ኩሉ ሰጥ ይብል ከም ምንታይ ጌርካ ቁፀሪ ይመስለኪ ከምዚ ቤት ትምህርቲ ድሕሪ ሓደ ቆልዓ ረቢሹ እቲ መምህር ኮሪ ይመፅእ መኖም ምዃኑ እቲ ረብሻ ዝገበረ ስለዘይለለ ኩልኩም ተመርጉ ክብሎም ወይ ኩልኩም መቕፃዕቲ ይቆፅዖም ብኣልማማ
جنت الماما قصع كله طرطر له إذا دخون زبل الله حدا سرعة اندحري بنفسه زي تماما كوينو بحزب زي تماما تكوينو كيكون اندحر دليل إذا ولا فليتو ولا كيف لتأس كفلالي يرأي بتسرحه مذباتو سلزخوني مخنياتو مجمريا بتسعتات بنتكوستي إيران كجمهور كله وده حركة بس تحدثوا الخاتم جمهور خدمي ون بنا إسلام تباهيلو بقلة تباهيلو كم لمد سلزخوني تسبك أسئلة سلزخبالو طرح انت يزبل صلوت نكبر املاخ قال يبل املاخ قلنا سرح كحجزك يزبل كل نجر املاخ قبر لك حتصبي بالكان كم حزبي السو سلازغونه خاني باب خفيل باب قرب دا قبر نقول وصحو حجي ابزي بصحو كفالنا حزبي إسرائيل باوراجا فينو بجغرافي بعينات بعالات بجلس كل تبصحي كل يكون زلو ابتنا اسلام جن انت مسلكي مخنيات يدلي كان دي كل جزيهم غير خاسر كله مخنيات يدلي ابتجي أنا توماس اسلام كيكون كله مسناي السودان شجرات نيرو ابتجي تخاني ترابي كسفحفح يدل نيرو امول العالم معاشي عامة مرات مجمريا تسعات كاب مجمريا تسعات جميري كان مجمريا تسعات جميرو تي مسححاب من السودان نيرو سلازي جهات بالمغنيات نيران دي اوكي بقى غيرنا نزيهم نخرف الدم صباح نقول خاني مس امريكا تبعسنا لنا زوم انت غاني جنزر وكمان لو امريكا ساعتهم من كساقصهم زلو يلو نوعهم اتيهم الحركة ذكرتهم كذي نزوم جي 15 كأسر كلون امباسادر بانديني مسؤول حبابيركم مجلس تخدقلوا تسليهم ده قلم ليلي انت أسروا هجي كل جزية مخنيات يدليل لومي كم أصل زخونة يجين تنا إسلام سبيسيفيك سلز حتى تكني أبت جزية تخدك كمان لا وركاوت زخونة أدل سلز رخبيزة نجيهات نجلت بحال كالسنيران ده زخونة إسلامي كم جهات جيركا كتملكوا ويكون عينة ملك كتوب عند الخيل كان خد أسرو قليل شو تسب كمان كم استخوين حدا جنيا يصبوا الهورو زبلاي سنة نبت جزيتي جنتي أسر ناتو حماقي وخصاب حجي زجر مكاني أسرع مثلا اللي جهاد أسلامي لما يصرفون قلياتهم إذا خبتي شعوز تسرتي سلازي خمسي عشان استخلوا لبامني نقول زبال نتاساتهم حدا كفيل ناهز بخرخ بيلهم زجبروا خصاب حجي أسر سديدة كيف قال بوضح سبقي قاون تكمل لزخونا تصالح الجهاد انتي مالت ياسك نمنتاي كل يوم جهاد دبلو دلو دحر ترديك يا جهاد انتي مسلك كمزي حجي وياني قبل كله هقدف نزخون استقاوم مسب ويانا قبل كله انتي ترجمه كطفي ويان انتي اتسمع كدع مس حايلين اي تግራይ ኮይኑ ንኤርትራ አንጻር ኤርትራ ዝንቀሳቀሱ ዘሎ ሰብ ንሳ ተስምዕ حق دي حقيقة بزي قدس حدا سب ويانا يفلت تقراي رقيس يفلت ولا حنت بحلاو زغون قلزم دينا بزي يقولوا مس تقراي ندحريكات تلوق بويا مبزحت قزي تقراي زبهال كاني اتي ويانا زبهال كاني مبزحت قزي اتي ناي تقرينيا تزارباي ويتودخ بس انعو يزتقع مبزحت قزي نتي ناي متحد كاني جهات تبلو كم غير كات ما اقول يا سلازي تاجيحات بالمسرتها قدل مالتيو هجي قدل سمعتات كنقول كلنا بتقرينيا ويا بتغرسياني بعد قدل سمعتات بالجهات ناي حواريين بعد ناي سلمنا ياتا تاجيحات قدل مالتيا حتصيروا حجي زخون سب ابت اسلامي انت اتموصو تقال جهات كم قالسي اتموصو افو كمزي اخرارنت قلملي سايتموصوني ابخم عينت هايتموصوني احنا بإرترا اخرت البهاليه بلنان عين برنان تقدمون كساب كندزي قرب تقلاقيلو نيرو جينا بتاريخنا ينفلطنا زخم وزي زمناوي جهاد زمنا مصو زمس تيروريزم زغلز سرزولوس ابالنا بتاريخنا رينا ينفلطنا جن تاجهات بالقال مسارامي رايا مش كل اسلام يلا يجي اجتهد يبحل با نبرا خميلو خبيدنا نبرا قلخت من تدلي خاص با نبرا خبيدو جن جهاد دين تاي قبر يزبال قال سندي هالكندي قال مالتي كم مالتي جن حجي خالق بوليتيكاو ملك سلازي لبسد اتزاي فلت كانوا سئلوا لا بيلو يتكمل كارنس رخيبه واغا رخيبه مصرفيت كوينا اتي عاب لعلي امنت مسلمنا زورده مأسرتي تي ملكعون صفحتون قوتون ولا قرب سئلت بنا تخليها اتو صالح تناي اسرات سومن سلازغونه او زنا اسرات كن باحمد راجي استدالو عبد دوكمنت لو كلتو اسرات አለው አባውተውና አለው ሲደሰብ ክረኽቦ ይخيلዩ ቅድሚ ሕጂውን ዓመት ንጽሕፈሉ ዝነበርና ኢና ኩሉ ግዜ ንልዕል ነበር ዝኾነ ኤርትራስ ተኣሰረ ሃይማኖቱ ወገኑ ገሊኡ ብዘይ ገድስ ኩሉ ንስነዶ ነርና ኢና ምና ካልኦቱን ብጽሕፍና ብዙሓት ስንዶ ነይሮም ሕጂ እቲ ሽግር ዘሎ እንታይ መስለኪ እቲ ጸበባ እንታይ ወሪዱ ክትብል ኮለኻ
كم سبو تأثير الإسلامي كم سبو تواريد الإسلامي جن التحنتي زخفت نجار كوينا زلا أنت أمسلكي التصرفي زاناي victimization زو علون زي وعلون مصرفت كوينا مخ أزم توم حواتي تبلم توم دك عدي تبلم كومو عين كرات تقيمهم نتود هاجر كتكرخ ديهم كلها خابت زحزن حدا نسيو حجي نسيتي أسر سيدو خصاب حجي فحبت تنزل تولنا زلو زي حدا خابو نسيو زيتي مدقعت زولا سايكولوجي ناي سايكولوجي مدقعتي كم هنا يحسب له مالت كاريو أتو صالح يوم جهات خوينم سيصبو قبرهم كو عصرهم زبل سمعيتات علودي هو بعلم ملكم هندي زل جهاد اللي كان حج حدث زي فلت مخفت عافيانو ولا مو صعب حتى زي فلت انتي مخانا قال زي فلت زي اسلام عند حرخون كاطرح محمد احمد قال انت خوين سمك كلا جهاد زي لمتيا بزا حلف اسرع عمد بخلو معرب بستقبري امو خاتم اخررتو النيرو من يوم جهاد لهم يمشوعون ساتهم نفسهم حجي نوعهم نمركاب تباهيلو زقبر زنبري وفراتات نتا حنت زي بالاسلام اي وناركي بلو اب ارتراون بخم مقدي منقص ارترا نعم انت مسلمنا اسيرو يخاتب لنا لها اتو صالح جهاد نرتخسي جهاد مس جهاد تدناقسكم دو جهاد يخمدو مسترابي رخكب لكم دو ازي اتي اكستايز نبري امخا تمهرون نيركم جهاد تمهرون نيركم قلبلي كمزيتات زبل نيرو ولا سقاب زو حجنا على ابي موسى خصون كومودت اساسر دي او زتفلي كو نسري يخل حدا ما قصلتاناتي بانتونيس انت جيروم كان حتى كاسبل ترخدو اي ترخبو خجنا ابتوشتي ابت بيت كريستيان وشت الزنبري لكن دلتنا يتحساسبا خوينو ناي محدرا خوينو الرأي خفر لخير تطقم زلو حجي مس منغستي صقع اتي انصار منغستو زلو خاني نتوم انصار منغستي كوينو مستسالو سبات كم على بانتونيس مثلا نعم متقعت عندي خليلي انت بالتحدثوا دي بزلو نور تحدثوا حجي صرف دين ابنك اذا تحدثوا دي ولون يرمني منافقان يبلون كان او يا بقى حجي السوتات كموتاتي كالغوبو زصعرو ابيتات الله خمسي ركق زخوني ناي بوليتيكا متقعتي سلوز تقومو اتزاي فلت كان بزح سل زي مرامر او تا منغست خابل تاست فلت كباخت كون الله بسمعي تدريخو قيد ابتجي جاي اتو حجي تزغبرو زلو صيكي سايكولوجيكال ابت حساسبا ناي سرت بسدد زلو متقعت تغبر كله زي تخبدي ازس كينات ما اسرتي بسلا لو اتتوهي بدول شي ميحاسبلن لها exactly سيز بلك زلو يعني اللي اتو صالح مونتي لو مودتا باغاطام نايزو اسرات سومون كتبلو تدلي انا قبل زدل انت مسلكي تا تحممنا حنت نجر انت مسلكي كل جزيس كمزي حيام بحال صرف زي كونه سبع عندنا حيام تفلتي فزر الاسوي ولا انجليزي ولا سوي ولا نمينا تقول زو حجيس كمزي حيامات كنا تاثيرو منا قال دبلنا سلاماو سيلفي ابزي امباس خيت كانوا كاي قلت احكونا سلامنتاينا انتي كغيرنا نحن انتي غيرنا نزوم اسراتنا خنوص ويتناي ماسرتي سراح دون خنبل كم هيز بس انتي غيرنا እቶም ዓጤና ዝብሉ ዘለው ጀነራላት ገለመለ ኻሊን ህዝብኩም ሕሉ እንተ ህዝብ ተቃሊስና ዝብሉ እንታይ ይገብሩለው ዝኹሉ ሰብ ከም ዝኽዳጎን ኮሎ ዝኹሉ ሰብ ክሳቅ ኮሎ እንታይ ይገብሩለው እዚ ከም ህዝቢ ክንሓስበሉ ዘለና ወገንና ህዝብና ክሳቆን ኮሎ እንታይ ጌርና ኣብ 30 ዓመት ዝስኻይዚ መልክዑ እንዳቀየረ ክሳብ ሕጂ ይቅፅል ኣሎ ንሕና ናትና ተዋጽኦ እንታይ ጌርና ወላ ሓንቲ እዚ ኣኻብቲ ክንሓስበላ ዘለና ነገር ኮይና እዚ ድምጽ ራዲዮ ኤረናይ ጋዜጣ ሰቲት ካብ ዝመስረቱን እስራ ዓመት ዳሃይ ካብ ዘይብሎምን ፍስሐ ዮሐንስ ጀስዋ ተጋዳላይ ከሎ ከም ዝተባህሎ ዘይኮነ ከም ዝመስሎ ክሓስብ ጀሚሩ ግዳይ ከም ዝኾነ ኣነውን ባዕለይ ምስክር እየ መጋድልቲ ህይወት ገሬዝ ገይርከ ከመይ ትዝክሮ أبرجد سالسان حدا كنا تي بطلنا ببين سلزي نبرة فلتتنا بزح يكونه تأزيز فلتتنا ده تعرارنا تتفادتنا نجن أفتح حكمنا إحنا مهرم سكننا كم سنة فادتنا كم بقى هادو جنا بطلنا نسوا بطلنا سدستي أنا بطلنا خلتنا نيرنا أتي ده حرجن كريء خلق ولا أفتح حكمنا تحت يكون ولا أفتح هادو جسوا 5 تريري مال حيالي تعصفة يكونه بليحيو مستوعاليو أب قلع نهر ريخينا يقلع كنا مساعتها زرا خبرنا نهر تذكري خوينكي أب تمك مفيعيو أب زخونة نقدر تعزوتو حياليو عشيش كا عايبلينيو مغنياتو زخونة زرز لبرو قلتات الجخري أخلقو أب تجزيتي نزحجي زين صبر أقدر لحمة عكايداتات أب تشعو جزيات حيزو تأرز قبو مقدي تخفتن أنا بحكي خلقتن كم زي بلو زحمة طبيعة بالزارب لنا برسابين يروم جسوا تامز لك حرقو
ትምህርቲ ከማን ልዕል ሰበ ገበርኮ ነይሩ ብልሕ ነይሩ ሓደ ደፋር ከዓ ነግረክ ናይ ብሓቂ ደፋር ኣብ ነፍሱ ኣሚኑ ዝኸይድ ደፋር እዩ ነይሩ ነግረክ ምምንታይ መስለኪ ኣነ ጀስዋን ተመሊስና ናብ ኣሃዱና ኩነታት ናይ ሻድሻይ ወራር ፈሽሉ ተወዲኡ ገለመልታት ድሓር ግን ተፋላዲና ማለት ኣነ ካብቲ ኣሃዱ ወፂኤ ዳሕራይ ግን ድሕር ናፅነት ከዓ ፅቡቅ ክም ነርኒ ኣነ ምስ ጀስዋ ብፍላይ እዚ ናይ ነፃ ፕሬስ ክዛረቡ ከለዉ ጀስዋ ምስ ተኣሰረ ንዓይ እውን ክወስዱን እዮም ዝፅበ ነይረ ክገርመክሪ ስለምንታይ ንጎ ኣነ ኣብ ማእከል ከተማ እዩ ነይረ ኦፊስ ስራሐይ ኣብ ቤት ትምህርቲ ባሂም ስልጣን ጀስዋ ካብኡ ነይሩ ገዛውቱ ሕጂ ኣካጣሚ ኣነ ንስራሕ ከኣቱን ንሱ ካብ ንከተማ ክወፅን ኣብቲ ኣፍ ደገ ሳሕና ሞ ንራኸብ እውን ኣና ንዕልል ሕጂ ንምንታይ እያ ንዝክር መስለኪ ናይ ይዕለ ኩሉ እቲ ዘሎ ኩነታት ዘዕልለኒ ትዘዛርቦ ዘሎ ንዕኡ ተኣነ ዘይፈልጦ ኩሉ ኦፐን ኮይና ንዕልል ነፃ ኮይና ኢና ንዕልል ድሓረይ ጀስዋ ይብሎ ደይተርስዓኒ ከጥፍኡካ እያ መብሎ ነይረ ስንታይ ምስክኾንኩ ነይረ ኣብ ግልዕ ዝነበርናዮ ኣተሓሳስባታትን ድሕሪ ክንደይ ዓመት ና ሕጂ ድሕሪ ናፅነት ንረኸብ ዘለና ርኢና ከመይ ዓይነት ሰባት ኢና ተቐይርና ኣነ ንገዛእ ርሰይ እቲ ዳሕራይ ግዜ ኩላና ማለት እየ ግዜ ወሲኽና ተመኩረና እንዳሃተመ ኸይዱ ፍልጠትና እውን ብኡ መጠን እንዳበለፀ እንዳመፀ መፅኡ እንዳዓበየ ብባህሪ እውን ምዕፃፉን ኣነ ይቅበል እየ ዓፃፊት ኣይኮንኩን ክጭፍለቕ ኣይደሊን ክጥቀጥ ኣይደሊ ከምኡ ዓይነት ጠባይሲ ነይሩና ዳርጋናት ናይ ጀስዋ ጠባይ እንዳመፃና እውን መፂና ኢና ድሓር ማለት እየ ሕጂ ጀስዋ እቲ ንሱ ዝዛረቦ ዝነበረ እቲ ንሱ ዝብሎ ዝነበረስ ሽዑ ይኮነን ጀሚሮ ዝኽእስር ኮሎ ንኽብል ደልየ ቀደም ጀሚሮ ካብ መጀመርታት ንሕና ከይተረዳእና ዘርድኦ ዝነበረ ሰብ ቡየ ከዓ ጀስዋስ ቅድሙና እዩ ዝሓስብ ነይሩ ዝበልኩ ድሕሪ ኩሉ ግን ነፍሰ ተኣማንነት ነይሩ ደፋር ድንብርፅ እዩ ኣነ ከምኡ ይድገፁ ዋላ እዚ ኣብታ ናይ ነፃ ፕረስ ምጀመሩ ግን ኣጋጣሚ ከምዛ ዝብለክ እታ ኦፊሰይን ካብ መገዲ ገዝኡን ስለ ዝነበራ ብሓንሳብ ሕጂ ንግሆ ድወፅእ ንሱ ኣነ ክእታ ንግሆ ክንኣቱ ከለና ኣፍ ደገ ንራኸብ ክገርመካ ኩሉ ግዜ ተኣንጎሎ በቃ ታንጎንጎስ ከም ልምዲ ጌርና እያ ብፍላይ ተዓርካ እትሽዑ ዘረባታት ምስተጀመረ ድማ ካብ ቃኘው ነይሩ ገዛና ካብ ቃኘው ጀሚር ክስካዕ ስራሕና ንበፅሕ ነንሕር ክተጋደልቲ ተረኺብኪ በቃ እንዳዕለልኩ ብዛዕባ ኣርእስና ንሱ እዩ ስነ ጥበባዊ መኮነን ተስፋይ ሚኒስትር ብርሃነ ኣብርሄ ኣብ ኣስመራ ኮይኑ ንኢሳያስን ስርዓቱን ዝቋወም መፅሓፍ ምፅሓፈ ከይተኣሰረ ከሎ ዝበሎ ርእቶ ነይሩ ፍትንካይ ትግምቶን ኢኻ ብጣዕሚ ዘደንቕ ነገር ኢኻ ከም ሓቂ ተሪእኽዮሲ ሰባብ ኣኼባ ንክዛረብ ዝሰርሓሉ ግዜ ዝነበረ ግዜ ዘለዎን ስለ ዝኾነች መፅሓፍ ዝኣክል ሞ ከዓ ብቁሉዕ ኢሳያስ ዝነቅፍ ነቲ ኣመራርሕኡ ነቲ ሰራርሕኡ ዝነቅፍ እሞ ሚኒስተር ዝነበረ ሰብ የደንቐካ እዩ ንክተኣምኖ ከዓ ቁሩብ የሸግረካ እዩ ስጋ ብጭቡጥ ትፈልጥ ማለት ዋን ብርሃነ ብርሀ ደቂ ሃዲና ነርና ተንፈልጦ ብዙሕ ኣይገረመናን ደፋሪ ብጣዕሚ ደፋሪ ኣብ እምነቱ ቁሩብ ፀቢቑ ተርር ስለ ዝብሉን ሓደ እዋን ይተረካ ኢኖ ከምኡ ዓይነት እዩ ነይሩ እቲ ካራክተርሲ ሕጂ ዝመፀ እውን ኣይኮነን ካብ ነዊሕ ከምኡ ዓይነት ባህሪ እዩ ነይርዎ ሕጂ ኣብታ ናቱ ክንምለስ ኣብዚ ሕጂ ዘርጊሕካ ዘለካ ሓበሬታ ከዓ ምስ በዓሉ ግርማ ዋዳዲርካ ኣለኻ እሞ ንመጀመርያ ከመልኪኻ ምስ በዓሉ ግርማ ዋዳዲርካ ቁርብነቶም በዓሉ ግርማ ኢትዮጵያዊ ደራሲ በዓሉ ግርማ ዘይፈልጥዎ ሰባት ወይ ዞም ንኣሽቱ ወለዶ ምስኡ ተኣሳሲርካ እስከ ስለምንታይ ሕጂ ክሳብ ምስ በዓሉ ግርማ ዋዳዲርካ ሂወቱ መብርሂ ክትበሉ ጽቡቕ ኣለኺ ምስ በዓሉ ግርማ ሕጂ ብብዙሕ ዘይክመሳሰሉ ይኽእሉ እንድዮም በዓሉ ግርማ ናይ ሓደ ናይ ሊትሬቸር ሰብ እዩ ነቲ ናይ ትንሳኤ ናይ ኣምሓርኛ ናይ ኢትዮጵያ ናይ ስነ ጽሑፍ ትንሳኤ ዓብዪ ኣበርክቶ ዝገበረ ብደረጃ ዓለም ዝጥቀስ ደራሲ እንድዩ ሕጂ ዘይክራኸቡ ይኽእሉ እዮም ግን ዘመሳስሎም ነገር ሓንቲ እንታይ ኣላ ክልቲኦም ብቁልዕ ነቲ ምልካዊ ስርዓት ተቃዊሞም እዮም ጽሒፎም ናይ በዓሉ ግርማ ኣትሊስት ብዛዕባ ናይ ኤርትራ ጉዳይ ዝግበር ዘሎ ኩናት ኣይዋፅእን እዩ ኦሮማይ ኢሉ ዝተፈላለዩ ካራክተራት ገሊኦም ንክስቶ መስሉ እንዳበሉ ገሊኦም ጋዜጠኛታት ገሊኦም ገለ እንዳበለ በዓል ሽያሜታ በዓል ገለ ዝብል ኩሎም ጠባያት ገይሩ ነቲ ኣውሮማይ ጽሒፍዋ ማለት እዩ ብዙሓት ዛሪባ ንሳኻ ሂወት ወሲዳቱ ማለት እዩ ብሰንካ እዩ ተቐቲሉ ኣብዚኣ ኣትዩ ናይ ባህሊ ምስካብ ሕጂ መቃብሩ ይፍለጥን ብኸመይ ተቐቲሉን ኣነ ቀቲለየ ዝብል ስካብ የለን ስካብ ሕጂ ማለት እዩ ብሓፈሽዑ ግን ብመንግስቱ እዩ ተቐቲሉ ናይ መንግስቲ ኢድ ዘለዎ እዩ ማለት እዩ ሕጂ ብደረጃ በዓል ስልጣን እንድሕር ርኢኽዮ እውን ናይ ሚኒስትር ዜናስ ቀዳማይ ተፀዋዕ ንሱ እዩ ነይሩ ብደረጃ ሚኒስተር ዓይነት ማለት እዩ ሚኒስተር ኣይነበረን ግን ብደረጃ ሚኒስተር እዩ ነይሩ ስልጣኑ እዚ ምስ ናይ ብርሃነ ብርሀ ኣብ ደረጃ ናይ ሚኒስተር ስልጣኑ ክራኸቡ ይኽእሉ እዮም ኣራያ ክልቲኦም ዓበይቲ በዓል ስልጣናት ናይቶም ክልቲኦም መንግስታት እዮም ክልቲኦም ከዓ ክልቲኦም ነቒፎም ክልቲኦም ከዓ መፅሓፍ ፅሒፎም ማለት እዩ ካልእ ከራኽቦም ዝኽእል ነገር
ሕጂኦም ኣብ ኣሜሪካ ብርሃነ ብርሀ ናይ ማስተር ዲግሪ ሒዙ ከይዱ ካብዚ በዓሉ ግርማ ከዓኒ ናይ ባችለር ዲግሪ ሒዙ ካብዚ ማለት እዩ ናይ ማስተር ዲግሪ ናይ ባችለር ዲግሪ ኮንክሪት ግን ኣብዚ ሚሽጋን እዩ ተማሂሩ ሕጂ ተራኽቦም ብዙሕ ነገር ዘይፈልዩ ይኽእል ግን ብደረጃ ኤርትራ ንበዓሉ ግርማ ኣብ ኢትዮጵያ እንድሕር ኮፍ ኣቢልካስ ኣብ ኤርትራ ካብ ደረጃ በዓሉ ግርማ ምንክተም ትኽእል ተልክስ ኣብዛ ሕጂ እዋንስ ብርሃነ ብርሀ ይምጡና እዩ ገሊኦም ንመንግስቲ ብቁሉዕ ዘይነቐፋ ነጊሩ ምስ ብርሃነ ብርሀ ዝብሉ ሰባት ኣይሰኣኑን እዮም ገሊኦም ከዓ ቁሩብ ብርሃነ ብርሀ ዓብያቶታ ናይ በዓሉ ዝብሉ ይሰኣኑ እዮም ግን ኣነ ደገላልፃይ ናይ ኤርትራ በዓሉ ግርማ ወይ ከዓ ብርሃነ ብርሀ ኤርትራዊ በዓሉ ግርማ ኢለዮ ማለት እዩ ብርሃነ ብርሀ ንደገ ንምውፃእ ተሓሲቡ እዩ ክወፃኢ ደገን ዝብል ኣብ መፅሓፍን ከምኡ እዩ ዝብል ኣብ ዓደይ ኮይነ ኣብ ክብረይ ክመወተ ዝደሊ ዝብል በዓሉ እውን ከምኡ እዩ ነይሩ ኣይ ተሓሲቡ እዩ ነቲ ናይ ስደት ሳይደገን ንበዓል ቤቱ ከዓ ብግልፂ ነጊርዋ እዩ ማለት ሲ ሰሪሓ ክትዕብዮም ከም ትኽእል ተጥፍዎ ከም ዝኾኑ ዝተፈለጥ ነራ በዓል ቤቱ ነጊርዋ ይፈልጥ እዩ ሕጂ ብመፋስል ብዙሕ ነገር ክህሎም ይኽእል እዩ በቲ ናይ ስነ ፅሑፍ ደረጃ ጥራሕ ኣይኮና ንሪኦ ኣብቲ ኩነታት ሲ ብቁሉዕ ዋላ ክንቅፋ ይኽኣል በዓሉ እታ ኦሮማይ ትበሃል ግን ከም ሓንቲ ሲምቦል ናይ ምውዳቕ ስርዓት ደርጊ ከም ሓንቲ ኣማጢት ኮይናስ ዋላ እቲ ዘየደልውን ብልዑል ናህሪ ተባዚሓተ ንምባዝ ጋብ ሕጂ ከዓ ተዘካሪት መፅሓፍ እሳይ ከዓ ሂወት ወሲዳቱ ሕጂ እዚአን ክልተ መፅሓፍቲ ናይ ብርሃነ ከዓኒ ንሂወቱ ቆስቶ ከም ዝኾናስ ባዕሉ ይፈልጥ ብርሃነ ብርሀ ክእሰር እዩ ድሕሪ ማእሰርቲ ካብ ምውፃእ ከም ዘየለፈልጥ እዩ ፊት ንፊት ክገጥሞ ኢሉ ግን መስዋዕቲ ከፊሉ ማለት እዩ ሕጂ ኣብዚ ክመሳሰላ ይኽእላ እየ ዋላ ናይ ብርሃነ ብርሀ ክዛየድ ይኽኣል ብቁሉዕ ከዓ ሞሃ ሽም እንዳጠቐሰ ሞሃሙ ትዝርዝራት ይኹን እምበር ካልእ እውን ክህሉ ይኽእል ኮይ ከም በዓል ዳዊት ወልደስ እዚ ሬፕቴርስ ዝፀሓፈ ንመንግስቱ ዘቃልዑ ርሓር ንኣሜሪካ ዝኸደ ኣለዉ ሓደ ሓደ እውን ክተምስ ትኽእል ኢኻ ግን ስሙ እዩ ስለ ዝኾነ በዓሉ ግርማ እቲ ናይ በዓሉ ግርማ እንታይ ኮይኑ እዩ ከም ዝገይሩ መንግስቱ ቀቲልዎ ከም ስለ ዝገበረ ዘን ናብ ኤርትራ ድሕር መፂኽ ከዓኒ ብደረጃ መፅሓፍ እሞ ከዓ ውሽጢ ሃገር ተፃሒፋ ኣብ ደገ ተሓቲማ እሞ ከዓ እሱ ብኾፍ እንዳሃለዎ ከሎ ብዛዕባኡ ዜና ክግበርን ገለንገለን ከሎስ ዓብ ድፍረትን ዓብዪ መስዋዕቲ ዝሓትትን ጉዳይ እዩ ሕጂ ብከምዚ ኣነ እራኽቦም ብዛዕባ እዞም እሱራት ዓመት ብዙሕ ነገር ኢልና ኢና ብዝያዳ ከዓ ወርሒ መስከረም እስኻ መጀመርያ ብዛዕባ እዞም 2001 ተኣሲሮም 20 ዓመቶም ገይሮም ደለዉ ኣብዚ ወርሒ እዚ እንታይ ካ ክትብል ትደሊ ኣነ እንታይ ክብል ዝደሊ ብዙሕ ግዜ ብዛዕባ እዞም እሱራት ክንዛረብ ከለና ብዛዕባኦም ጥራይ ዝመስለና ማእሰር ብዛዕባኦም ጥራይና ንዛረብ እቲ መልእኽቲ ግን ካሊእ ብዛዕባኦም ነርቶ ትኸውን ሓደ መዓልቲ ብሕጊ ምቆረቡ ሓደ መዓልቲ ብምሕረት ምተለኩ ሓደ መዓልቲ ኣብ ቤት ፍርዲ እቲ ማእሰር ብዛዕባና እዩ እንተላይ ብዛዕባና እዩ ኢለ ዝሓስብ እንታይ ማለት እየ ስጋብ ሕጂ ንዝሓለፈ 10 ዓመት ኣሲሮም ዘለውስ ንዓና ንመሰክሕ ተባሂሉ እቲ መንግስቲ በኣቶም ገይሩ ንዓና ዝኣስር በኣቶም ገይሩ ንዓና ርእስና ዘብና በኣቶም ገይሩ ሃገርና ገዲፍና ክንሃድም ዝገብረና በኣቶም ገይሩ ብምስካሕ እንታይ ገደሰኒ እንታይ ገደሰካ እንታይ ገደሰክ ክንብል ዝገብረና ስለዚ ኣነ ከመይ ዝሪኦት ናቶም ማእሰርቲ እንተላይ ንዓና ኢሎም ከም ተኣሰሩ ከም መሰተላይ ንዓና ተኣሰሩ ገይሩ ዝሪኦ ኣብ ርእሲኡ መዓልታዊ መስዋዕት ዝኾኑ ዘለዉ ኣሕዋት መስዋዕት ይኾኑልና ከም ዘለዉ ገይሩ በቲ ዓይኒ ተኽሪኦም كله ማለት መሰል እቲ መንግስቲ ወይ እቲ ብስልጣን ደሎ ህግደፍ እዚ ትብሎ ዘለኻ ዕላማ ወቂዕዎ ደሞ ወቂዕዎ እኳ ክብል ኣይክእልን ምክንያቱ በዝንበትን ንዝክሮም ኣለና ብዓብዩ እዚ ሕጅስ ክትግብር የደለኹን ኣካልናቱ እንዲ ወቂዕዎ እዩ ኣይብልን ብርግጽ ንሱ እንታይ ዝደሊ ክልተ ኢት ዕላማ ሓደ ብኦም ክንስክሕ ኣብቲ ምስካሕ ብዙሕ ወቂዑ እዩ ንባዕሉ ተገደሰካ ተገደሰክ ዝብል ካብኡ ስለ ዝብገስ ብዙሕ ነገራት ወቂዑሉ እዩ ኣብቲ ምርሳዕ ዝባኬትካ ኸድካ ካብ ዓይኒ ዝገለለ ካብ ልብ ገለለ እንዲ ኬትካ ኸድካ ክንርስዖም ውን ካልኣይ ዕላማ እዩ ኣብኡ ብዙሕ ተዓዊቱ ኣይብልኒ ምክንያቱ ዓመት መፀ ዝክሮም ኣለና እኹል ዲና ንገብር ዘለና ኣይ እኹልን ካልእ ኣርእስቲ ኮይኑ ግን ዓመት መፀ ንዝክሮም ኣለና ንየለውን ሎም ማዓንቲ ብመበል ምክንያት 10 ዓመት ዝምብዚ ኣዳሊኺዮስ ተራኺብና ኣለና ስለዚ ኣብቲ ካብ ሓንጎልና ንምውፅኦም ዝገበሮ ቃልሲ ኣይተዓወተን ኢለ ዝሓስብ እዚ ድምፅ ራድዮ ኤረና እዩ ክቡራት ሰማዕትና ንሎሚ ብኣጋጣሚ 18 መስከረም ዝተዳለወ መደብ ብዛኔ ዓወት መንግስቲ ኣብ ካብ ኔዘርላንድ ዝሃባ ርእይቶ ተዛዚሙሎ ብኻልእ መደብ ዳግም ክንራኸብ ኢና ሰናይ ቅነይ